ጥዕና ይሃበልና ክቡራት ተኸታተልትና። እዚ ባይቶና ሚድያ እዩ። ባይቶና ሚድያ ተኣማንን እዋናውን ዝኾነ ሓበሬታ ንክቡራት ተኸታተልታ ኣብ ምቕራብ እትነጥፍ ዘላ ሚድያ እያ። ንቻናልና ሳብስክራይብ፣ ሼርን ላይክን ብምግባር ክተተባብዑና ብኽብሪ ንዕድም። ናይዚ ዕለት ትኩስ ዜና ከም ዝስዕብ ቀሪባ ኣላ። እገዳ ኣብ ልዕሊ ጀነራል ወዲ ወረደ። ብኣንፈት ዓፋር ዝተጀመረ ስጉምቲ፣ ስጉምቲ ሓይሊ ጸጥታ ትግራይ፣ ናብ መቐለ ዝኣተወት ኣርሚ ሰራዊት ትግራይን ዝተዋሃባ ተልእኾን፣ ህጹጽ ኣዋጅ ጉጅለ መኸተ ትግራይ፣ ብልጽግና ወደብ ዓሰብ ንምቁጽጻር 18 ኪሎ ሜትር ከም ዝቐረዮ ምግላጹ፣ መደንገጸ ዳግማይ ኲናት ማእኸላይ ምብራቕ። ክቡራት ተኸታተልትና፣ ናይዚኦምን ናይ ካልኦትን ዝርዝር ዜና ክነስምዐኩም ኢና። ንምክትታልኩም ደጊምና ብኽብሪ ንዕድም። ንቻናልና ሳብስክራይብ፣ ሼርን ላይክን ኣይትረስዑ። ሕጂ ናብ ዝርዝራ። ሕጂ ካብ ትግራይ ዝተረኸበ ሓበሬታ ከም ዝሕብሮ፣ ጀነራል ወዲ ወረደ መርገጺኡ ከም ዝቐየረ ተገሊጹ። ጀነራል ወዲ ወረደ ናብ ኣዲስ ኣበባ ተጓዒዙ ምስ ብልጽግና ዝፈጸሞ ሽርክና ብወተሃደራዊ ይኹን ብፖለቲካዊ ካውንስል ተገምጊሙ ከም ዝኣመነን ህዝቢ ብመግለጺ ይቅርታ ሕተት ኣብ ዝብል ግን ከም ዘይተስማዕምዐን ክጽብጸብ ጸኒሑ እዩ። ጀነራል ወዲ ወረደ ህዝቢ ትግራይ ክሒዱ ንስልጣን ክብል ተለኣኣኺ ብልጽግና ምዃኑ ኣብ ታሪኽ ህዝቢ ትግራይ ጸሊም ታሪኽ ከም ዝኾነ እቶም ደገፍቲ ጀነራል ወዲ ወረደ ዝነበሩ እውን እናገለጹ ይርከቡ። ጀነራል ወዲ ወረደ እቲ ምስ ብልጽግና ዝፈጸሞ ሽርክና ኣብ ልዕሊ ህዝቢ ትግራይ ብሄራዊ ክሕደት ከም ዝፈጸመ ዝተገምገመ እንትኸውን፣ ብፍላይ ወተሃደራዊ ካውንስል ትግራይ ድማ ኣብ ልዕሊ ጀነራል ወዲ ወረደ ክወስዶ ተሓሲቡ ዘሎ ስጉምቲ መምሃሪ ከም ዝኾነ እዩ ዝግለጽ ዘሎ። ጀነራል ወዲ ወረደ እቲ ዝፈጸሞ ጥፍኣት ኣሚኑ፣ ኣነ ካብ ስልጣነይ ንምልቃቕ ፍቓደኛ እየ፣ ዝትክእኒ ሰብ ኣዳልዎ ምባሉ ስዒቡ ቅጽዓቱ ክቐልል ከም ዝኽእል እንዳተገለጸ ዝጸንሐ እንትኸውን፣ ሕጂ ግን መርገጺኡ ከም ዝቐየረ ሕጂ ካብ ትግራይ ዝተረኸበ ሓበሬታ የረድእ። እቲ ካብ ትግራይ ዝተረኸበ ሓበሬታ ከም ዝገለጾ፣ ጀነራል ወዲ ወረደ ካብ ስልጣኑ ንምውራድ ፍቓደኛ ከም ዘይኮነን ካሊእ ሽርሒ ሒዙ ከም ዝመጸን እዩ ዝግለጽ ዘሎ። ጀነራል ወዲ ወረደ ሒዝዎ ዝመጸ ሓድሽ ሽርሒ ድማ ከባብያውነት መሰረት ዝገበረ ቅስቀሳ ከም ዝኾነ ተገሊጹ። ጀነራል ወዲ ወረደ ሙሉእ ህይወቱ ንህዝቢ ትግራይ ዘገልገለ ወዲ 80 ዓመት እንትኸውን፣ ህልውና ህዝቢ ትግራይ ንጎኒ ብምግዳፍ እታ ዝቐረየት ዕድሚኡ እውን ኣብ ስልጣን ከሕልፋ ወሲኑ ከም ዘሎ ይግለጽ ኣሎ። ስለዚ ድማ ጀነራል ወዲ ወረደ ሓድሽ ሒዝዎ ዝመጸ ሽርሒ ብትውልዲ ከባቢየ ምኽንያት ኣብ ስልጣነይ ከይጸንሕ ይግበር ኣለኹ ዝብል ከም ዝኾነን ንብዙሓት ከም ዘደንገጸን ተፈሊጡ ኣሎ። ይኹን እምበር ብስራሕ ፈጻሚት ህወሓት ይኹን ብወተሃደራዊ ካውንስል ትግራይ ጥፍኣተኛ ተባሂሉ ዝተገምገመን እቲ ዝፈጸሞ ጥፍኣት ድማ ብብሄራዊ ክሕደት ደረጃ ዝረአ ምዃኑን ከም ዝተገለጸሉ ዝተረኸበ ሓበሬታ የረድእ። ስለዚ ድማ ጀነራል ወዲ ወረደ እቲ ጉዳይ ክተሓላለኽ ብምግባር ኣብ ስልጣን ክጸንሕ ይፍትን እኳ እንተሃለወ ዝተወደአ ጉዳይ ስለ ዝኾነ ምንዋሕ ስልጣን ጀነራል ወዲ ወረደ ፍጹም ከም ዘይፍቀደሉ ካብ እሙናት ፍልፍላት ዝተረኸበ ሓበሬታ የረድእ። ሕጂ ዝተረኸበ ሰበር ዜና ከም ዝሕብሮ ድማ ሓንቲ ኣርሚ ናብ መቐለ ከም ዝኣተወት ተፈሊጡ ኣሎ። እቲ ካብ መቐለ ዝተረኸበ ሓበሬታ ከም ዝገለጾ ዋና ዓላማ እታ ኣርሚ ኣብ መቐለ ዘሎ ኩነታት ንምቁጽጻር ከም ዝኾነ ዝተረኸበ ሓበሬታ የረድእ። ብፍላይ ድማ ብልጽግና ኣብ ትግራይ ዘሎ መሓውሩ ተጠቒሙ ክወስዶ ዝኽእል ዝኾነ ይኹን ህዝቢ ከደናግጽ ዝገብር ስጉምቲ ንምቁጽጻር ዝዓለመ እንትኸውን፣ ቢሮን መንበርን ጀነራል ወዲ ወረደ ምቁጽጻር እውን ዋና ተልእኾ እታ ኣርሚ ከም ዝኾነ እዩ ዝንገር ዘሎ። ስለዚ ድማ ብፍላይ ድማ ቢሮ መንበርን ጀነራል ወዲ ወረደ ዝንቀሳቐሰሎም ኩሎም ስፍራታትን ኣብ ልዑል ሓለዋ ከም ዘለዉ ተፈሊጡ ኣሎ። ኣብዚ ብተወሳኺ ወሰንቲ ዝበሃሉ ስፍራታት መቐለ እውን ልዑል ሓለዋ ይግበረሎም ከም ዘሎ ዝተረኸበ ሓበሬታ የረድእ። ትግራይ ሓለዋን ክትትልን ነቲ ኣርሚ ጥራሕ ዝተውሃበ እንተይኮነስ ኣካላት ድሕንነት ትግራይ እውን ይሳተፉ ከም ዘለውን ብልጽግና ክገብሮ ንዝኽእል ዝኾነ ይኹን ሽርሒ ይከታተሉ ከም ዘለውን ተፈሊጡ ኣሎ። ብተመሳሳሊ ዜና ጀነራል ወዲ ወረደ ኣብ ትግራይ ናብ ዕግርግርን ጎንጽን ዘምርሑ ተግባራት ንምፍጻም ዝፍትን እንተኾይኑ ብዘይ ዝኾነ ይኹን ቅድመ ኩነታት ኣብ ትሕቲ ቁጽጽር ንክውዕል ትእዛዝ ከም ዝተውሃበ እዩ ዝግለጽ ዘሎ። ስለዚ ድማ ጀነራል ወዲ ወረደ ኣብ ጽንተት ዘሎ ህዝቢ ትግራይ ጽንተቱ ንምንዋሕ ጎንጺ ዘለዓዕሉ ተግባራት ክፍጽም እዩ ተባሂሉ እኳ ትጽቢት ዘይግበር እንተኾነ፣ እንተፈቲኑ ግን ብህጹጽ ኣብ ትሕቲ ቁጽጽር ንክውዕል ትእዛዝ ከም ዝተውሃበ ዝተረኸበ ሓበሬታ የረድእ። ኣብ ትግራይ ኮይኖም ተለኣኽቲ ብልጽግና ኮይኖም ኣብ ልዕሊ ዝሰርሑ መራሕቲ ይኹን ውልቀ ሰባት ዜሮ ቶለራንስ ተግባራዊ ከም ዝገብር ኮሚቴ መኸተ ትግራይ ምፍላጥ እውን እንዳተገለጸ ይርከብ። እቲ ኮሚቴ ወሲኹ ከም ዝገለጾ፣ ዝኾነ ይኹን ሓላፊ ሙሉእ ህዝቢ ትግራይ ናብ ሓደጋ ኣእትዩ ንረብሕኡ ክብል ምስ ዝኾነ ይኹን ሓይሊ ዝሰርሕ ኣካል ኣብ ዝኾነ ይኹን ናይ ስልጣን ደረጃ ይሃሉ ብዘየገድስ ስጉምቲ ከም ዝውሰደሉ ኣፍሊጡ ኣሎ። እዚ ከምዚ ኢሉ እናሃለወ፣ ብልጽግና ወደብ ዓሰብ ንምቁጽጻር 18 ኪሎ ሜትር ጥራሕ እያ ቀርያትኒ ክብል ገሊጹ ኣሎ። ግንባር ቡሬ ንኽመርሕ ስልጣን ተዋሂብዎ ዘሎ ጀነራል ጻድቃን ኣብ ዝሓለፈ ሰሙን ኣብቲ ግንባር እናዞረ ሓጸርቲ ኣኼባታት ከም ዘካየደ ምግላጽና ዝዝከር ኮይኑ፣ እቲ ኣብቲ ግንባር ዘሎ ኩነታት ተዓዚቡ ናብ ኣዲስ ኣበባ ድሕሪ ምምላሱ፣ ወደብ ዓሰብ ንምቁጽጻር ኣብ ቀረባ ርሕቀት ኢና ዘለና ክብል ንተጋሩን ንኤርትራውያንን ዘናደደ፣ ንደገፍቲ ብልጽግና ድማ ዘሐጎሰ ንግግር ገይሩ ኣሎ። ጀነራል ጻድቃን ኣብ ግዝያዊ ምምሕዳር ትግራይ ኣብ ስልጣን ኣብ ዝነበረሉ እዋን እውን ካብ ብልጽግና ዝተላእኸሉ ወደብ ዓሰብ ሓቢርና ኣካል ኢትዮጵያ ንግበራ ዝብል ሰነድ ሰራዊት ትግራይ ክመያየጠሉ ናብ ሰራዊት ትግራይ እንተምርሖ እኳ ኩለን ኣርምታት ሰራዊት ትግራይ ከም ዝነጸግኦ ዝተረኸበ ምሽጥራዊ ሓበሬታ የረድእ። ካብቲ ግንባር ዝተረኸበ ተወሳኺ ሓበሬታ ከም ዝገለጾ፣ ኣብ ግንባር ቡሬ ልዑል ምንቅስቓስ ይግበር ከም ዘሎ ተፈሊጡ ኣሎ። ሰራዊት ብልጽግና ኣብ ክልል ዓፋር ማእከል ድሮን፣ ማእከል ነፈርቲ ውግእን ማእከላት ድሩዓትን ዘመናዊ ኣጽዋራት ከም ዘለዎ ዝፍለጥ እንትኸውን፣ ዓሰብ ብውሑድ መስዋእቲ ምቁጽጻር ይከኣል እዩ ኢሉ ከም ዝኣምን ዝተረኸበ ሓበሬታ የረድእ። ሰራዊት ብልጽግና ዝተኣማመነሉ ድማ ሓይሊ ድሮን ከም ዝኾነ እዩ ዝግለጽ ዘሎ። ይኹን እምበር፣ ኤርትራ እውን ወናኒት ዘመናዊ ድሮናትን ሚሳይላትን ከም ዝኾነት ብሳትላይት ዝተሓገዘ ሓበሬታ የረድእ። ስለዚ ድማ ሰራዊት ብልጽግና ናብ ወደብ ዓሰብ ዝገብሮ ወፍሪ ከቢድ ስዕረት ከም ዘጋጥሞን ኣብይ ኣሕመድ ኣብ ኣራት ኪሎ ዘላ ወንበሩ እውን ክስእኖ ከም ዝኽእልን ተንተንቲ እናጠንቀቑ እኳ እንተኾኑ፣ ብልጽግና ግን ካብ ምፍጻም ንድሓር ከም ዘይብል እዩ ዝግለጽ ዘሎ። እዚ ከምዚ ኢሉ እናሃለወ፣ ማእኸላይ ምብራቕ ሕጂ እውን ናብ ከቢድ ወጥሪ ከም ዝኣተወትን ኲናት ንምጅማር ብመግለጽታት ትናወጽ ከም ዘላን ተሓቢሩ። ተደራደርቲ ኣሜሪካን ተደራደርቲ ኢራንን ኣብ ፓኪስታን ዝገበርዎ ናይ መጀመርያ ዙር ዘተ ብዘይ ስምምዕነት ከም ዝተቋረጸ ዝፍለጥ እዩ። ድሕሪ እቲ ድርድር እውን መራሕቲ ኢራን ተደራደርቲ ኣሜሪካ ብቕንዕና ኣይሓዝዋን ነይሮም ክብሉ መግለጺ ሂቦም ኣለዉ። ኢራን መስመር ሆርሙዝ ሙሉእ ንሙሉእ ክትከፍት ኣለዋ። እንተዘይኮይኑ መራኽብ ኣሜሪካ ነቲ መስመር ከም ዝዓጸወኦን ናብ ሆርሙዝ ዝኣትዋ መራኽብ ይኹን ካብ ሆርሙዝ ዝወጻ መራኽብ ከም ዘይህልዋን ፕሬዝዳንት ትራምፕ ኣጠንቂቑ ኣሎ። መግለጺ ትራምፕ ብሓጺሩ ኢራን ካብ መስመር ሆርሙዝ ትርፊ ክትእክብ ኣይንፈቅድን ኢና። እቲ መስመር ከም ቀደሙ ነጻ እንተዘይገይራቶ፣ እቲ መስመር ኣብ ዝኾነ ቦታ ብምዕጻው ኢራን ነዳዲ ከይትሸይጥ ክንገብራ ኢና ዝብል ከም ዝኾነ እዩ ዝግለጽ ዘሎ። ይኹን እምበር ኣሜሪካ ኢራን ትርፊ ከይትረክብ ብዝብል ምኽንያት እቲ መስመር እንተዓጽያቶ፣ ጎንጺ ምስ ኢራን ጥራሕ እንተይኮነስ ምስ ሙሉእ ዓለም ከም ዝኾነ ተንተንቲ ይገልጹ ኣለዉ። ካብዚ ብተወሳኺ ኢራን ነዳዲ ንምሻጥ እትጥቀመሉ መስመር ሆርሙዝ ጥራሕ ኣይኮነን፣ ካሊእ መስመር እውን ኣለዋ እዩ። ኢራን ሙሉእ ብሙሉእ ነዳዲ ምሻጥ እንተትኽልከል እኳ ኢራን እቲ ቀውሲ ንኣዋርሕ ክትጻወር ትኽእል እያ። ካልኦት ሃገራት ግን ነዳዲ ጠጠው እንተኢሉ ንኣዋርሕ ክጻወራ ኣይኽእላን። ስለዚ ድማ ፕሬዚዳንት ትራምፕ ሓሳቡ ደጊሙ ክምርምሮ ይግባእ ክብሉ ተንተንቲ እናጠንቀቑ ይርከቡ። እምበኣርከስ ክቡራት ተኸታተልትና፣ ዜናታት እዚ ዕለት እዚኦም ይመስሉ ነይሮም። ኣብ ጉዳይ ትግራይ፣ ኤርትራን ኢትዮጵያን ከምኡ እውን ህልዊ ምዕባለታት ቀርኒ ኣፍሪካ ብዝምልከት ትኩስ ምዕባለታት ንኽበጽሐኩም ሓደሽቲ ዝኾንኩም ሳብስክራይብ ምግባር ኣይትረስዑ። ሼር፣ ላይክ ብምግባር እውን ከተተባብዑና ብኽብሪ ንዕድም። ሓድሽ ዜና እንተልቀቕ ኖቲፊኬሽን ንኽበጽሐኩም እውን እታ ናይ ደወል ምልክት ክሊክ ምግባር ኣይትረስዑ። ሰላም።